ሰላም ክቡራት ተኸታተልቲ መደብ ቤኒ ሚድያ። ኣብ ዝሓለፈ ክፋል ኣብ ካናዳ ዘጋጥም ዘሎ ናይ ክሬዲት ካርድ ስርቂ፣ ከምኡ እውን ኣብ ዎልማርት፣ ኮስኮ፣ ብፍላይ ከዓ እሞ እዞም ክሬዲት ካርድ ትጥቀሙ ሰባት ግን ባንክኩም ቸክ ደይትገብሩ ኢለስ ንእሽተይ ቪድዮ ሰሪሐ ነይረ። እዚ ዘጋጥም ዘሎ ስርቂ ብዙሓት ሰባት ተበሊዖም ምዃኖም እውን ብሕጂ እውን ይብልዑ ከም ዘለውን ጌና ክቕፅል ምዃኑ እዚ ነገር እውን ተዛሪበ ነይረ። ኣብቲ ኮመንት ካብ ዝተዛረብኩሞ ግን ገለገለ ዘይበርሃልኩም ወይ ዘይነፅረልኩም ጉዳይ ኣሎ። ብዛዕባ እዚ ተወሳኺ ሓበሬታ ሒዘ መፅእ ኣለኹ። ሰላም ምክትታል። ቀፂለ እታ ናይ መጀመርታ ሰብ ድሓታ ዝነበረ ኣብኡ ጥራይ ድዩ፣ ኣብዘን ድበልካየን ናይ ቢዝነስ ቦታታት ጥራይ ድዩ፣ ወይሲ ማዕረ ክንደይ ኣብ ካልእ ከ ደስፋሕፍሐ ኣሎ ኢልኩም ሓትኩም ነርኩም። ሎም መዓልቲ ካብ ሪሰርች ካብ ድግበርክዎ ማለት እዩ፣ ኣብኡ ጥራይ ኣይኮነን። ዝኾነ ቦታ ናይ ክሬዲት ታፕ ትገብረሉ ወይ እታ ክሬዲት ካርድ እቲኻ ትኸፍለሉ ቦታ እንተ ደኣ ኮይኑ ካብዚ ነፃ ኮይኑ ማለት ኣይኮነን። ንእሽተይ ዲስክሌመር ክገብር፣ እዚ ክነግረኩም ከለኹ ንሓበሬታ ንክትፈልጡን ንክተስተውዕሉን ንክትጥንቀቁን እምበር ንክትፈርሑ ኢለ ኣይኮንኩን። ምክንያቱ ኣብቲ ኮመንት ካብ ዘንበብክዎ ገለገለ ሰባት ብጌጋ ዝተረዳእኩም ኣለኹም። ከምዚ ሓደጋ የጋጥም ኣሎ እሞ ተጠንቀቁ ትበሃል ከለኹም ቀጥታ ፓኒክ ክትገብሩ ማለት ኣይኮነን። ባንክኩም ቸክ ግበርዎ። ተሰረቀ ነገር ኣሎ ድዩ? ዝጎደለ ነገር ኣሎ ድዩ? ዝኾነ ካብ ንቡር ወፃኢ ኣሎ ድዩ ክትርእዩ ኢለ እየ። ቀፂልኩም ከዓ ኣብ ዝኾነ ክትከፍሉ ከለኹም እቲ ስኪመር ዝበሃል ኣብ ብዙሕ ቦታ እዮም ዘርጊሖሞ ዘለዉ። እዛ ትሪእዋ ዘለኹም ቪድዮ ኣብ 7-Eleven እዩ። ኣብ 7-Eleven ከም ስርዓታ ልክዕታ ናይ ቪዛ ካርድ መኽፈሊት ትጥቀመላ ኣብ ልዕሊኣ ካቨር ገይሮሞ፣ ሸፊኖሞ። ሕጂ ዝኾነ ሰብ ክገዝእ ከሎ መፂኡ እዚኣ ክንደያ ትብሎም፣ 7 ቅርሺ፣ 10 ቅርሺ ይብሉኻ። እትኸፍል ታብ ጌርካ ዲኻ፣ ካርድ ርእቲኻ ዲኻ፣ ከፊልካ ትኸይድ። ኣይተስተውዕልን ኢኻ። እንተኾነ እቲ ናትካ ናይ ክሬዲት ካርድ ኢንፎርሜሽን ግን ወስድዎ ኣለዉ። ስቲል እዚ ሕጂ ኣብ ኮስኮን ዎልማርትን ተሓፀረ ጥራይ ዝመሰለኩም ሰባት ነርኩም። እዚ ጥራይ ኣይኮነን። ኣብ ጋስ ስቴሽን ከዓ እሞ፣ ኣብ ጋስ ስቴሽን ንባዕሉ ልክዕ እታ ስኪመር ብላዕሊ እሞ የቐምጥዋ፣ ኣብ 4 ሰከንድ ከም ዝገጥምዋ ተረዳድና ነርና። 4 ሰከንድ ከምዚ ካሜራ ኣሎ እንዶ፣ ካሜራ ይርእይዎም እንድዮም ትብሉ ሰባት ኣለኹም። እቶም ሰኪሪቲ ንባዕሎም ሰብ እዮም፣ ሰብ እዩ። ሕጂ ንመዓልቲ ኣብ ሓደ ጋስ ስቴሽን ክንደይ ሰብ እዩ ጋዝ ዝመልእ? ኣብኣ ከሎ እዮም ኣግጥም እዮም ደብልዋ። ከሪአኩም እየ እታ ቪድዮ ቀሪበያ ዘለኹ ማዕረ ክንደይ ስሉጣት ምዃኖም። እቶም ሰኪሪቲ ኣለዉ እንዶ ኢልኩም ትሓስቡ ኣለኹም። መብዛሕትኡ ሰብ ኣይፅበዮን እዩ፣ ሃንደበት እዩ። ክሊክ ክገብርዋ ሽዑ ንስኻ ጥራይ ንስኻ ናትካ ክትገብሮ ዘለካ ናይ ውሕስነት ወይ ንሴፍቲ ናትካ ክኻ ክትጥንቀቕ ትኽእል እምበር ንሳቶም ናቶም ናይ ሴፍቲ ዝገበርዎ ኣሎ ኢሎሞ ኢልካ ንዓይ ኣየጋጥመንን እዩ፣ ወላ ሓንቲ ይከውን ኢልካ ተኣማሚንካ ክንቀሳቐስ የብልካ። ንውሕስነትኩም ንምባል እዩ እዚ እምበር ንክትፈርሑ ገለ ኢለ ኣይኮንኩን። ግን ክትፈልጥዎ ኣለኩም። ናብራና ኣብዚ ካናዳ ትፈልጡ ኢኹም፣ ብክሬዲት ካርድ ኢና በቃ ንንቀሳቐስ። ዳርጋ ካሽ ውሑድ ሰብ እዩ ካሽ ዝሕዝ። ካሽ ዳርጋ ንሕዝና ዘለና ኩሉ ብፔቸክ ትኽፈል፣ ባንክ ክኣቱ፣ ክሬዲት ካርድ ትጥቀም፣ everything is online በቃ። ስለዚ ንክጥንቀቑ ኢለ እየ። እዛ ስኪመር እዚኣ ትሪእዋ ዘለኹም ኣብ 7-Eleven ዘጋጠመት እያ። ቀፂለ ሒዝያ ዘለኹ ከዓ ኣብ ናይ ኣሜሪካ ኣብ CBS ኒውስ ኣብ ማያሚ ዘውፅዎ እዩ ክኸውን ማለት እዩ። ናው እዚ ኣብ ማያሚ እንታይ እዮም ዝገብሩ ዘለዉ? ስኪመር ኣብ ጋስ ስቴሽን፣ ልክዕ ኣብ እንዳ ነዳዲ እታ ስኪመር ብላዕሊ የቐምጥዋ እሞ ክንደይ ሰብ እዩ ተመንዝዑ። ሕጂ ክምንዝዑ ከለዉ ገንዘብ ቀጥታ ኣብ ውሽጢ ሓደ መዓልቲ ገለ ይኮኑ ዝገብርዎ። እቲ ኢንፎርሜሽን ወስድዎ እሞ ኣብ ዝተፈላለዩ እዋናት መታን ኮረሌት ከይገብር። እዞም ሰባት እንድሕር ሓሙሽተ ሰባት ብሓንሳእ ተበሊዖም ሓደ ቦታ፣ እዞም ሰባት እዚኦም ኣበይ ከይዶም ነይሮም እንድሕር ኢልካ ባክትራክ ጌርካ ኣብ ሓደ ጋስ ስቴሽን ተገይሮም ኣብዛ ጋስ ስቴሽን ክጥርጠር ስለ ትኽእል ሲስተም ኣለዎም ናቶም። እንተኾነ ግን ክንደይ ሰብ ይውድእዎ ኣለዉ ከምዚ ገይሮም። እዚ ኣብ ጋስ ስቴሽን ኣብ ኣሜሪካ ዝገበርዎ እዩ። በቃ ፌክ ናይ ክሬዲት ካርድ መኽፈሊት ብልዕሊኣ ኣቐሚጦም ክንደይ ሰብ መንዚዖም ክሳብ ኣብ ዜናን ገለን ወፅዩ። ሕጂ ይርድኣኒ መብዛሕትና ሓበሻ ዋላ እቲ ንሰምዖ ዜናታት ኣብ ናይ ኣሜሪካ ዘለኹም ሕጂ እዚ ዓቢ ነገር ነይሩ፣ ቢግ ዲል ነይሩ፣ ግን ብዙሕ ሰብ ኣይተዛረበሉን። ነዚ ምኽንያት ኢለ እየ ከዓ ኣዌርነስ ንክንፈልጥ ሼር ክንብል እሞ ክንጥንቀቕ ኢለ እየ። ክንደይ ቀይሕን ጸሊምን ርኢኻ ሰሪሕካ ጽዒርካ ደምጽኻዮ ገንዘብካ ብከምዚ ዘይረብሑ ክስረቕ ከሎ it's not fair, absolutely fair ኣይኮነን። ኤኒወይ እዚ ኣብ ጋስ ስቴሽን ዘጋጠመ እዩ። ኩላ እታ ቪድዮ ወሊዐ እውን ከሪአኩም እየ። ሕጂ እታ ሳልሰይቲ ነጥብና እንታይ እያ ክኸውን፣ ብኸመይ ነዚ ስኪመር ነለልዮ እዩ ክኸውን። ኣብ ዝሓለፈ እውን ገሊፀ ነይረ። እቲ ባተን ክትፀቕጦ ከለካ ዝህበካ ስምዒት ኣሎ። ከምኡ እውን እቲ ስኪመር ብላዕሊ ዘልግብዎ ብኢድካ ክትቆልጦ ከም ትኽእል፣ ድሕር ደኣ ስሕብ ከተብሎ ጀሚርካ ክቕለጥ ከም ትኽእል ተዛሪበ ነይረ። ኣብዚኣ ግን ኣብ ናይ ጋስ ስቴሽን ክንዛረብ ኢና። ኣብ ጋስ ስቴሽን ገለገለ ሰባት ኣብ ውሽጢ ትኸፍሉ ሰባት ኣለኹም። ኣነ ንባዕለይ ስነ ኣእምራዊ ኣብ ውሽጢ ምኽፋል እየ ለሚደ። ኣብ ውሽጢ ጋዝ ስቴሽን ኣትየ ናይ ክንድዚ ጋዝ ደልየ ኢለ ኣብኡ ከፊለ እየ ድወፅእ። ገለገለ ሰባት ቀጥታ ኣብታ ፓምፕ ምኽፋል ትፈትዉ ሰባት ኣለኹም። ኢትስ ኦኬ፣ ከም ዝሰልጠካ ኢኻ ትገብር። እንተኾነ ኣብቲ ፓምፕ ክትከፍሉ ከለኹም እቲ ባተን፣ እቲ ዝፅቀጥ ቁፅርታት ፅቕጥ ከተብሎ ከለኻ ድበካ ስምዒት ኣለዎ። ልክዕ እንተ ደኣ እታ ኦሪጂናል ናምበር ኮይና ክትፀቕጦን እቲ ናምበር፣ እቲ ትፅሕፎ ዘለኻ ፅሑፋት ክመፅእን ቅልጡፍ እዩ። እንተ ደኣ ስኪመር ኮይኑ ግን ኦቨርሌይ ስለ ዝኾነ ብልዕሊኡ ስለ ተፀቒጡ ዘሎ ክትፀቕጦ ላይክ ሞር ኤፈርት ክትገብር ኣለካ ወይ ብሓይሊ ቁሩብ ድፍእ ክተብል ኣለካ። ተረዲእኩምኒ? ከምቲ ኦሪጂናልስ ኣይኮነን። ሶ ፍልይ ዝበለ ስምዒት ትበካ እዩ። ጃስት ንስኹም እንታይ ከም ትገብሩ እንተ ተጠራጢርኩም ጃስት ብታሕቲ ትንክፍ ኣብልዎ ከም ጌርኩም ስሕቦ ፈትኑ። ተረዲእኩምኒ? ስኪመር እንተኾይኑ ቀልጢፉ ቅለጥ እዩ። ቀልጢፉ ኣልግብ እዮም ደብልዋ ከም ትበልኩኹም። ብታሕቲ ትንክፍ ኣብልዋ፣ ቸክ ግበርዎ። ጃስት ተጠራጠሩ ብሓፂሩ። ስእልኩም ሲ ኣይትኽፈሉ ክብል ኢለ እየ። ኦኬ፣ ሳልሰይቲ ቪድዮ ቀሪባ ዘለኹም ከርእየኩም። እዚኣ ሕጂ ኣዳልያ ዘለኹ ከዓ ገለገለ ሰባት ኣብ ሞባይልኩም ፔይ ኣዝ ዩ ጎ ዝበሃል ኣሎ። ላይክ ኣብ እታ ካርድኹም ሲ ልክዕ ኣብ ፖኬት ምሽ ትገብርዋ፣ ኣብ ጫፍ ትገብርዋ። ናው እዛ ናይ ክሬዲት ካርድ ሪደር እንድሕር ደኣ ኣብ ጅባኹም ብድሕሪትኩም ኣቕርብ ኣቢሎም ከምዚኣ ገይሮማ ኦሬዲ ስካን ትገብራ እያ። ልክዕ ከምዚ እዚ ሰብኣይ ትርእይዎ ዘለኹም ማለት እዩ። Which makes ብጣዕሚ ዴንጀረስ ዝኾነ ማለት እዩ። ቀፂለ እውን ካልእ ካብ ዝገበርክዎ ሪሰርች ማለት እዩ፣ ኣብ ገለገለ ናይ ፓብሊክ ቦታታት እቲ ኮፍ መበሊ፣ ብታሕቲ ኮፍ መበሊ ክሬዲት ካርድ ስካነር ይገብሩ። እዚ ክሬዲት ካርድ ስካነር ኮፍ ክትብል ከለካ ቀጥታ ካብ ጅባኻ ስካን ገይሩ ናትካ ዳታ ፒክ ይገብሮ እሞ ልክዕ ከምዛ ክሬዲት ካርድ ምሽ ታፕ ትገብር ከምዛ ጌርካ ፒፕ ትብል፣ ልክዕ ከምኣ ገይሮም ስካን ይገብርዋ። ብከምኡ እውን ክወስዱ ከም ትኽእሉ፣ ከምዚ ዓይነት ስርቂ እውን እካያድ ከም ዘሎ ንክትፈልጡ እዛ ትዕዘብዋ ዘለኹም ቪድዮ ማለት እያ። ሕጂ ክቡራት ተኸታተልቲ፣ ኩላተን እዘን ቪድዮታት በብሓደ ሰሪዐ ከምፅኣልኩም እየ፣ ተኸታተሉ። ብዝተኻእለኩም ግን እዚ ዕላማ ናይዚ ቪድዮታት ዝርግሖ ዘለኹ ንክንፈልጥ፣ ኣዌርነስ ክህልወና፣ ክንጥንቀቕ ንምባል እዩ። ቀዳማይ ዓለም ኮይኑ ልክዕ ከምቲ ፅፉፍ ስራሕ ኣለዎም ንብሎም፣ ከምኡ ከዓ ክንደይ ኣሎ ከዓ ሰብ ሰረቕቲ ከዓ ከምኡ ኤክስትራ ሌቨል ዝኸዱ እዮም። ተረዲእኩምኒ? ሶ ክንጥንቀቕ፣ ናምበር 1 ባንክ ኣካውንትና ኣብ ሬጉላርሊ ክንሪኦ፣ ዝኾነ ካብ ንቡር ወፃኢ ኤክስፐንስስ ተሪኢኹም፣ ኦንላይን ኦርደር ዘይገበርኩሞ ነገር ተሪኢኹም ክትጠራጠሩ፣ ገለገለ ዓበይቲ እንተ ኮንኩም ደቅኹም ሕተትዎም፣ እንታይ እዚ ኤክስፐንስ ኣብ ስቴትመንትኩም ረኣይዎ። ማለት ኤክስፐንስና ንርኣዮ። ዋላ 50 ቅርሺ ንወርሒ ጥራይ ወስድካ ተለዉ እንድሕር ዘይትሪኣ ኮንካ ኣብ ዓመት ተባሂሉ ክንደይ ይኾን ኣሎ? 600 ትበፅሕ ኣሎ ማለት እዩ። ሶ ዋላ ንእሽተይ እኹን ጃስት ተኸታተልዎ። ዋላ ወርሓዊ ንንእሽተይ እናገዓዙ ክወድኡኹም ይኽእሉ እዮም። ጃስት ግን ባንክ ኣካውንትኩም ቸክ ንክትገብሩ ዝብል እዩ። ቀፅለ እዘን ቪድዮታት በብሓደ ክቕርበን እየ፣ ሓቢርና ንከታተል። ኣገዳሲ እንተኮይኑ ናተይ ርእይቶ ክህብ እየ። መብዛሕትኦም ግን እቲ ቪድዮታት ስለ ዝርድኣኩም ስቕ ኢለ ፕሌይ ክገብሮ እየ። I've seen so many of these card skimmer videos at gas stations and convenience stores that I convinced myself I'm not even going back to one of these places. At the end of the day, it's just a scam, because I honestly would have to say 98% of the time, it's the workers there themselves that are putting these damn things on the terminals. Just think about it. But I would say if you do have to go to one of these places, just use cash, because it's not worth getting frauded and your money stolen from you just to go get a damn icy. The real scam here is that 35-cent fee every time you swipe your card. Make sure you're taking care of yourself and what's yours, because at the end of the day, these people out here are really trying to fraud you and take advantage of you, and it's not worth it. Just did it again. That's fucking crazy. I'm not gonna pay card. That's fucking crazy, man. That's actually insane. No, I'm gonna take it. Thanks, though. You can't do that, man. Yeah, I mean. Scammers putting fake credit card readers on top of real ones, all in hopes of stealing your money. So initially, I tugged on the card reader, and it didn't come off initially, so I thought everything was okay. Irving Mercado always checks the card reader before inserting his credit card at the gas pump. As an editor with CBS News Miami, he's seen the stories of how scammers can steal your information. That's why he's on alert. Took my card, I put the card inside, but I felt resistance. And that's when he realized there was trouble. I checked the card reader a little more closely, and I gave it a little tug, and then I pulled it off from one side, and the faceplate just came off, and in my hand was a skimmer. Then he noticed the keypad wasn't right either. So that's when I took out my tool here, and I got it in and lifted this piece out. And this came out, and then turned it around, and I just saw more circuitry. Just giving it a good wiggle, this is not moving. This is solid. This belongs here. Sergeant Oscar Mendoza from the Miramar Police Department tells us there are some simple precautions you can take, starting with the pump you choose. This machine is out of view from the other pumps and from the gas attendant. So what I like to do is, instead of parking there, I'm gonna park right here. Parking right here, the gas attendant can see me, I can wave at him. Why is that important? A suspect is not gonna come to this pump necessarily because there's more eyes on, right? And they operate in stealth. They don't wanna be seen doing what they're gonna do. Aside from checking the pump and using the pump closest to the building, the Department of Agriculture suggests that you pay with a credit card instead of a debit card to protect your bank account. Obviously, I wanna share with the people that I know that, like, "Hey, this happened to me, it can happen to you. Always check." Hey guys, so I found another skimmer device. Basically, if you come to a pump and you select the buttons, and they kinda have to be forced in, and they're not popping up like they should be, most likely you have a skimmer device. This one is the overlay that captures your data when you type in your button for your PIN number. That's being recorded, and that's also being transmitted. So when you slide your card and you push the buttons, the numbers are being captured on this device here. Now, as far as your card reader, if you pull this, if you ever go to any place where you can swipe your card, most likely this is what they put there. So if you can try to pull it and it's loose, most likely they have a skimmer device, and that's where they're capturing your mag strip or your chip on your card. So this one captures your PIN, this one captures your card. Watch me. Follow me. The victim, he doesn't know what I'm going to do. I just tapped his ass. He's got a PayPass card in his pocket and transactions approved. ኤሪትራና፣ ኤሪትራና፣ ወልዓና። ኤሪትራና፣ ኤሪትራየ፣ ኤሪትራና።